ሰላም ዝኸበርኩም ተኸታተልቲ ሲነማ ሰመር፣ ብፍላይ ድማ ተኸታተልቲ መደብ ምኽሪ እንተለኩም። ኣብ ዝተፈላለዩ ጉዳያት ንዘተኩሩ ሕቶታትኩም ዝተፈላለዩ ምንጭታት ሓበሬታን ማዕዳን በርቢርና መልሲ እንህበሉ መደብ ምኽሪ እንተለኩም እንሆ ሎሚ እውን ይቐርብ። ናብ ሲነማ ሰመረ መደብ ማዕዳ እንተለኩም ሕቶታትኩም ስደዱ። ካባና ናባና ንመኻኸር፣ ሓበሬታ ንለዋወጥ። ኣብ ናይ ሎሚ ምኽሪ እንተለኩም መደብና ገለ እንዶ በሉኒ ኢሉ ብጽሑፍ ዝሰደደልና ሃብቶም ካብ ኖርወይ እዩ። ስለ ተሳትፎኻ ነመስግነካ ሃብቶም። ነቲ ሰፊሕ ጽሑፍካ ብጽማቕ ከነቕርቦ እሞ ካብዝን ካብትን ዝማእረርናዮ መልሲ ከነስዕብ። ክቡራት ተኸታተልቲ ኸኣ ኣእዛንኩም ጽልው ኣቢልኩም ብልቢ ከተዳምጹ ንዕድም። እሞ ጽማቕ ትሕዝቶ ሕቶ ከነቐድም። ኣብዚ ዘለኽዎ ዓዲ ብሰንኪ ዘለኽዎ ቦታን ስራሕን ምስ ከምዚ ኸማይ ኤርትራውያን ደቂ ኣንስትዮ ናይ ምርኻብ ዕድል የብለይን። ኣብቲ ድሕሪ ዓመት ድዩ 2 ዓመት ናብ ኤርትራ ዝኸደሉ እዋን ሓንቲ መሪጸ ጉዳይ ሓዳር መደምደምታ ክገብረሉ ካብ ዝሓስብ ሓጺር ኣይገበርኩን። እንተኾነ ካብ ወርሒ 2 ወርሒ ዘይሓልፍ ግዜ ጥራይ ስለ ዘለኒ ጽቡቕ ገይረ ኣጽኒዐ ንኽመርጽ ዕድል ስኢነ። ብነብሰይ ከኣ ሕፍረት ድዩ ዋላ ፍርሒ እንድዒ ግርህ ኢለ ምስ ደቂ ኣንስትዮ ኣይቀርብን እየ። ኣብ ዓዲ እውን ዕረፍተይ ዳርጋ ኣብ ገዛየ ዘሕልፎ። ወለደይ ባዕሎም ዝመረጽወን ክልተ ሰለስተ ኣዋልድ ኣርእዮምኒ ነይሮም። ህሩግ ኢለ ኣብ ገለ ከይኣቱ ስለ ዝሰጋእኩ ግን ክውስን ኣይከኣልኩን። ዕድመይ ድሮ ናብ 40 ገጹ ተጸጊዑ ኣሎ። ኣብዚ ሓጺር ግዜ ሓንትን ጽፍፍትን ዝኾነ ሰብ ክረክብ ምእንቲ ክኽእል እንታይ ክገብር ኣለኒ ትብሉ? ምስናይ ኣኽብሮት መልስኹም እጽበ። ዝኸበርካ ሃብቶም፣ በቲ ሓደ ወገን ምስ ደቂ ኣንስትዮ እትራኸበሉ ዕድል ጸቢብ እዩ። በቲ ካልእ ድማ እንተስ ብሕፍረት እንተስ ብፍርሒ ወይ እውን ብኻልእ ምኽንያት ብዙሕ ህውስ ኣይኮንካን። ከም ኣበሃህላኻ ነታ እትደልያ ጓል ኣብ ሰፊሕ ቦታ ወይ ካብ ብዙሓት ከምኣ ዝኣመሰላ ኣየናድኻያን ኣለኻ። ስለዚ ንሓዳር እትኾነካ ጓል ሰብ ናይ ምምራጽ ዕድልካ ብሰሪ ባህሪ ስራሕካን ባህርኻን ጸቢቡ ኣሎ። ኣብ መንጎ ደቂ ኣንስትዮ ዱብ እንተዘይኢልካ ደኣ ካበይ ክትመርጽ ትሓስብ? ንሳኸ ኣበይ ምስ ረኸበትካያ ክትመርጸካ? ከምዚ ዘለኻዮ ምስ ደቂ ኣንስትዮ ዘየቕርብ ኣካይዳ ሒዝካ እንተቐጺልካ፣ እተዕግበካ መጻምድቲ ክትረክብ ዘለካ ዕድል ኣመና ውሑድ እዩ። እቲ ኣማራጺ እንተስ ክቐድወካ እንተስ ክሓስመካ፣ ንዕድለይ ኢልካ ምስ ዘማጽኡልካ ምግጣም ጥራይ እዩ። ንሓዳር እትኾነካ ጓል ምምራጽ ምስ ተኽእሎታት ሎተሪ ወይ ዕጫ እንክተነጻጽሮ ክርድኣካ ይኽእል እዩ። ኣብ ሎተሪ ብዝሒ ናይ ሎተሪ ትኬት እንተሃልዩ ንቖራጺ ክበጽሖ ዘሎ ተኽእሎ ይውሕድ። ናይ ሎተሪ ወረቓቕቲ ክውሕድ እንከሎ ድማ ተኽእሎ ምዕዋት ይበዝሕ። ንሓዳር እትኸውን ሄዋን ኣብ ምምራጽ ግን ብኣንጻር ናይዚ እዩ። ምስ ደቂ ኣንስትዮ ዘለካ ሌላ እንተሰፊሑ እታ ትደልያ ወይ ናብታ እትደልያ ዝቐረበት መጻምድቲ ክትረክብ ሰፊሕ ዕድል ኣሎ። ሌላኻ ጸቢብ እንተኾይኑ ኸኣ ከም ትምኒትካ ናይ ምርካብ ዕድልካ ይጸብብ። እዚ ዝብለሉ ዘለኹ ቀንዲ ምኽንያት ሕውስ ዘይምዃንካ ኣብ ግምት ብምእታው እየ። ልቦናዊ ድፍረትን ዕላማን ዘለዎ ሰብ ወርሒ 2 ወርሒ ኣመና ሓጺር ኣይኮነን። ክንደይ ከምዚ ኸማኻ ኣብ ወጻኢ ዝቕመጡ ግን ከኣ ሌልኦም ኣስፊሖም ነታ ዝደለይዋ ቆብ ኣቢሎም ዝዕወቱ እኳ ኣለዉ። ባዕልኻ ርኢኻን ኣጽኒዕካን መጻምድቲ ክትመርጽ ከም ዘለካ ምሕሳብካ ሓደ ካብቲ እወታዊ ጎንኻ እዩ። ከምኡ ክትሓስብ እንከለኻ ግን ምስ ባህርያትካ ከተዛምዶ ኣለካ። መቸም ኣብ ዕጽው ገዛ ኮይኑ ንጸሓይ ክሪኣ ዝኸኣለ ሰብ የለን። ንስኻ ግን ኣብ ባህርያትካ ተሓቢእካ ኢኻ ትኸይድ ዘለኻ። ስለዚ ቅድም ንነብስኻ ምፍታሽ ከድልየካ እዩ። ስለምንታይ ምስ ደቂ ኣንስትዮ ንኽትላለ ዘይትደፍር? ከምቲ ዝመስለካ ዘሎ ሕፍረት ድዩ ወይስ ፍርሒ? ስለምንታይ ከ ፍርሒ? ምናልባት ርእሰ እምነት ዶ ጎዲልካ ይኸውን? እወ፣ ምናልባት መልኩዕ ኣይኮንኩን፣ ምስ ኣዋልድ ክዕለል ይኹን ነዋልድ ከእምን ክእለት የብለይን፣ ንዓይ ግልጽ ክብላኒ ኣይክእላን እየን ዝዓይነቱ ኣተሓሳስባ ሰሪርካ ከይህሉ። ካብ ኣዋልድ ፈጨው ዘብለካ ዘሎ ደኣ እንታይ ክበሃል ይከኣል? ብናተይ ኣጠማምታ እኮ ከመይ ጌርካ መጻምድቲ ከም እትመርጽ ዘይኮነስ፣ ከመይ ጌርካ ነቲ ናብ ኣዋልድ ዘየቕርብ ባህርኻ ክትኣልዮ ከም እትኽእል ምሕታት ምሓሸ እብል። ኣብ ደንደስ ባሕሪ ኾንካ ጨብረቕ ክትብል እምበር ክትሕምብስ ዝከኣል ኣይኮነን። ስለዚ ኸኣ ኣብ መንጎ ኣዋልድ ዱብ ኢልካ የማነ ጸጋም ክትጥምት ተዘይክኢልካ ክትመርጽ ከጸግመካ እዩ። ሰብ ብሰሪ ኣብ ትኽክለኛ ቦታን ግዜን ዘይምህላዉ ዝኸስሮ ብዙሕ እዩ። ንነብስኻ ጥራይ ዘይኮነ፣ ወላ ነታ ምሳኻ ክትሰማማዕ እትኽእል ጓል ንኽትርእየካ ዕድል ከም ዘይሃብካያ ይስወጠካ ዶ ይህሉ? እንተወሓደ ሓንቲ ጓል ከምዚ ኸማኻ ዝኣመሰለ ወዲ ተባዕታይ ክትረክብ ትሓልም ኣላ። ንስኻ ኣብ ዘየለኻሉ ቦታ ኮይና ተቋምተካ ኣላ። ንስኻ ኸኣ ኣብ መሽጎራጉር ተወቲፍካ ምቕልቃል ኣቢኻያ ኣለኻ። መጻምድቲ ምርካብ ኣብ ገለ ግዜ ኣብ ቋሕሰም ዝፍጸም ወዝቢ እዩ። ምኽንያቱ ዝኾነ ሰብ ኣብ ፈለማ እታ ዝደልያ መጻምድቲ ኣበይ ከም ዘላ ዝፈልጥ ኣይኮነን። ኣብ ልቡ ስኢልዋ ህይወት ክቕጽል ጥራይ እዩ ዝኽእል። ንስኻ እውን ልክዕ ከም ኩሉ ሰብ ከምታ እትደልያ ወይ ከኣ ናብኣ ዝቐረበት ጓል ኣበይ ከም ዘላ ክትፈልጥ ኣይትኽእልን ኢኻ። ኣብ መንጎ ብዙሓት ምስ ኣተኻ ግን ንኽትረኽባ ዝሰፍሐ ዕድል ኣለካ። ኣሕዋት እንተሃሌናኻ፣ ምስ መሓዙት ኣሕዋትካ፣ ምስ ኣዕሩኽ ኣዕሩኽትኻ፣ ምስ ደቂ ጎረባብቲ ስድራኻን መሓዙተንን፣ ምስ ኣሳሰይትን መሓዙተንን፣ ምስ ስድራቶም ኣብ ኖርወይ እትፈልጦም ሰባት ብኽፉት ልብን ብሱል ድፍረትን ተላለ። ሌላ ምስ ሰባት ልክዕ ከም ፌስቡክ እዩ። ምስ ሓደ ወይ ሓንቲ ሰብ ትላለ፣ ብመንገዱ ቢልካ ምስቶም ንዕኡ ዝፈልጡ ትፋለጥ። ንሳቶም እውን ዝፈልጥዎም የምጽኡ። በዚ መንገዲ ብዙሓት ሰባት ትፈልጥ። መን ይፈልጥ፣ እታ እትዕግበካ ጓል ኣብዚ መርበብ እዚ ትህሉ ትኸውን። እወ፣ ናብታ ንስኻ እትምነያ ዝቐረበት ጓል ኣብ መንጎ እዚኣቶም ክትጸንሕ ትኽእል እያ። ሓንቲ ንኽትመርጽ ንብዙሓት ከተጽንዕ ዕድል እትረክብ፣ ኣማራጺታትካ ብኡ መጠን ይሰፍሕ። ኣብ ዓለም ምህላውካ እኳ ዘይትፈልጥ ጎርዞ ሃሰስ ክትብለካ ዲኻ ትጽበ ዘለኻ? ብዘይ ምግናን፣ ወዮ ንስኻ ደኣ ንነብስኻ ኣብ ድነ ሓቢእካያ እምበር፣ ደቂ ሰብ ንኽንላለ ድልዋት ኢና። ብብዙሓት ክንፍለጥን ክንጽዋዕን ንደሊ። ዘማሙቑናን ጎኒ ዝኾኑናን ቀረብቲ ንደሊ። ከምዚ ኸማኻ ምስ ኮኸቡ እትጋጠም ጎርዞ ሃሰስ ንኽብል ዘወን ዝብል እውን ኣይሰኣንን እዩ። ዘወን እናበለ እንከሎ፣ እቲ ምስልን ባህርን ናይ ዝደልያ ጓል ስኢሉ ዝጸንሐ ልቡ ብሃንደበት ሓጠቕ እትብሎ ሄዋን ጎፍ ክትብሎ ትኽእል እያ። ዕድመን ተደላይነትን ናብ ዓቐብን ቁልቁልን ገጾም ከም ዝጓዓዙ ኣብ ግምት ኣእትዎ። ናብ 40 ገጽካ ካብ ተጸጋጋዕካ፣ ድሮ ናይ ምምራጽ ዕድልካ እናተቖንጠረ ይጎድል እዩ ዘሎ። ብዙሓት ሰባት ናይ ዝምነይዋ ጎርዞ ቅርጺ ኣካላት፣ ቁንጅና፣ ጠባይ፣ ዕድመ እናቐመሩ ንዓመታ ዶ ንድሕሪ ዓመታ ክብሉ ግዜ ሸለው ምስ በሎም፣ እደለ ትኹን ናብ ምባል በጺሖም እዮም። ብዘይ ውላድ ኣባሓጎ ምስ ኣኸልካ፣ ንኽትምርቓ እምበር ፍቕሪ ደልያ እትቐርበካ ሄዋን ኣይክትህሉን እያ። ኣብ ዘለኻዮ ዕድመ ክንድቲ ንስኻ እትሓስቦ ክትመርጽ ትኽእል ዲኻ ኣይትኽእልን ኣብ ምልክት ሕቶ ክኸውን ይኽእል እዩ። ንስኻ እንተመረጽካ፣ እታ ዝመረጽካያ ኸኣ ናታ ምርጫ ሒዛ ክትጸንሓካ እያ። ድሕሪኡ ከም ብሓድሽ ምንዳይ ክትጅምር ኢኻ። ብቕልጡፍ ሓዳር ክትገብር ነቒልካ ስለ ዘለኻ ግን፣ ሕጂ ብዙሕ ኣማራጺታት ምጽባይ መሊሱ ናብ ዓዲ 50 ከፋንወካ ተኽእሎ ኣሎ። ኣብዚ ሕጂ እዋን ኣብ ሓጺር ግዜ ሓዳር ክትገብር ካብ ወሰንካ፣ ካብተን ወለድኻ ዘምጽኡልካ ሓንቲ ክትመርጽ ክትግደድ ኢኻ። ወይ ድማ ዓዲ እንተመጺእካ፣ ኣብቲ ሓጺር ዝበልካዮ ግዜ ዳምዳም ኢልካ ንሓንቲ ውደቃ። ብሕልፊ ወለዲ ለባማትን ምኩራትን ብምዃኖም፣ ብሃሳሰ ለባም ኣይኮኑን ዘጻምዱኻ። ወትሩ ንጽቡቕካ እምበር ንኽፉእካ ስለ ዘይምነዩ፣ ንሓዳር ከም እትበቅዕ ዝኣመኑላ ጓል ከማጹልካ እዮም። ንሳቶም ክሓርዩልካ ከለዉ፣ ንዓኻ ጥራይ ኢሎም ኣይኮኑን ዝሓርይዋ። ሓሞን ሓማትን ከም ዝኾኑ ይፈልጡ እዮም። ስለዚ ኸኣ ብሕልፊ ጠባያን ወረጃነታን ኣመና የገድሶም። ኩነታት ወለዳ ጽቡቕ ገይሮም የጽንዑ። ብቐሊሉ ንኽበጻጽሑ ኸኣ ርሕቀት ቦታ ኣብ ግምት የእትዉ። ጓል ገዛ ኣብ ስድራ ቤታዊ ናብራ ዝዓበየትን ምዃና ኸኣ እባ ቀዳምነት ይህብዎ። ገዛኣ እተፍቅር፣ በዓል ቤታ እተኽብርን ደቃ እትከናኸንን ክትከውን ስለ ዝደልይዋ። ካብ ስድራ ቤታ እትመሃሮ ስለ ዝኾነ እዮም ካብ ሰናይ ስድራ ቤታዊ ናብራን ፍቕርን ዘለዎም ገዛ ክትኮነሎም ዝደልዩ። ምናልባት እታ ወለድኻ ዘምጹልካ ከምታ ኣብ ዓይነ ሕልናኻ ዘላ ዘይክትከውን ትኽእል እያ። ፍርቂ ካብቲ ንስኻ እትደልዮ ዘማልአት ክትከውን ግን ተኽእሎ ኣሎ። እቲ ዝተረፈ ኸኣ ባዕልኻ ትምልኦ። ዘለኻዮ ዕድመ ብስለትካ ዝዓብየሉ ስለ ዝኾነ፣ ንሓዳርኩም ብልቦና ክትመርሖ ትኽእል ኢኻ። ዘይቅዱው ነገር ከጋጥም እንከሎ፣ ሕድገት እናገበርካን እናስተኻኸልካን ምኻድ ኣይጠፍኣካን እዩ። እዚ ክብለካ ከለኹ፣ እታ ወለድኻ ዘምጹልካ ጓል ካብ ፈለማ ገለ ነገር ባህ ዝብለካ ነገር ክህልዋ ኣለዎ። እንተወሓደ፣ ወላ እንተዘይፈተኻዮ፣ ዘይትጸልኦ ትርኢትን ባህርን ክህልዋ ኣለዎ። ምስ ስምዒትካን ዓይንኻን ዘሳኒ ነገር እንተርኢኻላ፣ ምስ ነብስኻ ተላዚብካ እተዋ። ምልምማድ ናብ ፍቕሪ ገጹ ይዓቢ እዩ። እንተዘይረኺብካላ ግን ይትረፍካ። ስድራይ፣ ካልእ ደኣ ሕሩይኒ በሎም። ባዕልኻ ኣበር ከተውጽኣላ ዝጸናሕካ ጓል ኣበራ ረሲዕካ ምስኣ ክትነብር ምፍታን ኣመና ከቢድ እዩ። ኣብቲ ዘለካ ግዜ ጽቡቕ ጌርካ ቅረባን ተዓዘባን። ዋላ እኳ ወዲ ሰብ ብሕልፊ ድማ ደቂ ኣንስትዮ ብግዳሞም ክትፈርዶም ዝከኣል እንተዘይኮነ፣ ገለ ጠላሕ ዝብለካ ወይ ድማ ባህ ዘይብለካ ነገር ክረኣየካ ይኽእል እዩ። ኣብ መልክዕ ኮነ ኣብ ኣዘራርባ ገለ ነገር ኣሎ። ግርህናኣ ካብ ኣዘራርባኣ ክትመዝኖ ትኽእል ኢኻ። ንነብሳ ትመስል ዶ ኣይትመስልን፣ ካብ ዕላላት ተግባራታን ክትመዝን ትኽእል ኢኻ። ደቂ ኣንስትዮ ቀልጢፍካ ዝብርበራ ኣይኮናን። ኮይኑ ግን ንነገራት ትትርጉም እንተኾይንካ ገለ ነገር ክትርኢ ትኽእል ኢኻ። መልክዓ ይኹን ባህሪኣ ትጸልኦ ዶ ኣይትጸልኦን? ኣብ ትምህርታ ወይ ስራሕ ዕውትቲ ድያ? ኣብ ንዋታዊ ነገራት፣ ኣብ ገንዘብ ዘለዋ ኣረኣእያ ከመይ እዩ? ንሓዳር ዘለዋ ድሌትከ? ብርግጽ ተፍቅረካ ድያ? ናይ ብሓቂ ዶ ተኽብረካ? ዝብሉ ንሓዳር ኣገደስቲ ዝኾኑ ነገራት ብዝተኻእለካ ዓቕሚ መልሶም። ሕፍረት ኣብ ሕብረተሰብና ከም ጽባቐ ዝውሰድ እንተኾነ እኳ፣ ኣመና ሓፋርን ተቖጢባ እትዛረብን ጓል እንተዘይመረጽካ ይሓይሽ። ከምኡ ዝበለት ጓል ርእሰ እምነት ዘይብላ ክትከውን ትኽእል እያ። ኩሉ እቲ ምሳኻ ክትላዘበሉ እትደልዮ ጉዳያት ኣብ ውሽጣ ዓቑራቶ ትም ክትብል ስለ እትኽእል፣ ኣብ ዝስዕብ ህይወትኩም በለጭ እናበለ ዘራጊ ሓዳር ክኸውን ይኽእል። ጽቡቕ ጌርካ ፍለጣ ኣይትፍለጣ ብዘየገድስ፣ ኣብ ኣመራርሓ ሓዳርኩም ኣዕሚቕኩም ክትዘራረቡ ኣለኩም። ሓያሎ ሰባት ብግዳማዊ መልክዕ ተደሪኾም ኣብ ፍቕሪ ምስ ወደቑ፣ ብኡ ኣቢሎም ተጣቢቖም ክነብሩ ክኢሎም እዮም። ኣብ ሕብረተሰብና እውን ብዙሕ ዘይትፈልጣ ጓል ምምርዓው ሓድሽ ነገር ኣይኮነን። ብዙሓት ከምዚ ከማኻ እኮ ኣማጹልና እናበሉ ሓዳር ገይሮም እዮም። ገለ ሰናይ ይኾነሎም፣ ገለ ድማ ኣብ ጎደና ከም ዝተራኸቡ ብኡ ንብኡ ሕቖኦም ይወሃሃቡ። ሓዳር ብገለ ሸነኹ ዕድል ምዃኑ ኸኣ ተገንዘብ። መርዓ ብኽልቲኦም ተጻመድቲ ተኽእሎታት ሓደጋ ኣለዎ። ካብ በይናዊ ወይ ስድራ ቤታዊ ናብራ ወጺእካ ምስ ሓድሽ ሰብ እትነብረሉ ዓቢ ለውጢ ስለ ዝኾነ። ስለዚ ብለባም ድፍረት ክትኣትዎ የድሊ። እንተዘይኮይኑ ዝያዳ እናዓበኻ ክትከይድ እንከለኻ ኣእምሮኻ ሓደጋታት እናሰላሰለን ፍርሒ እናደርደረን ወስ ትብል ኣብኣ ትደኻ ክብለካ እዩ። ኦ ይፍትሓላ ኢልካ ንውልቅኻ ክትኣርግን ካብዛ ዓለም ክትሰናበትን ከኣ ተኽእሎ ኣሎ። ማዕረቲ ዘለካ ዕድል ሪስክ ክትወስድ ምኽኣል ሓደ ካብ ፍታሓት እዩ። ንኽፋታሕ ኢሉ ዝምርዖ ሰብ የለን። ፍትሕ ፍታሕ ዝኾነሉ እዋን ግን ኣሎ። ስለዚ ክሳብ ዝከኣለካ መርሚርካ እተዎ። ሓንሳብ እንተ ኣቲኻዮ ብልቦናን ሕድገትን ክትከናኸኖ ዕድል ኣለካ። እንተዘይተኻኢሉ ካልእ መንገዲ ኣለዎ። ንኸይፋታሕ ኢሉ ካብ ምምርዓው ዝተሓረመ ሰብ እውን እኮ የለን። ኣብ መወዳእታ ከም ቃሕታኻ ክፈጥረልካ ንምነየልካ። ሰሰናዩ።